سلام كبراتن تخاتلتنا كما يكنيكم لقاح بدرجة والكسب يخون تكال بدرجة هاجر يخون أهجر حدا خابتي زي قارز كتباو هيوتن من نبابرون نايدك سبيم يخون مبر لقاح بتباب بقبن بلحاتن مزيت حزن مزيت تكملون أمنا قدات رح زي كونه نول كسب يخون هزبي نحن تهاجر أبعدا زشمميو زترحونا يكونن نفراي نتحبر السبكة بمربماس محدرا نايت هاجر ملؤ بملؤ ببلشونا كم زقو ماطع بمقبار هزبت هاجر زنبرو سناي بحلون لبندون كم زبرز زدرخن مكتتال أمانغو زيكاتات ببزحي كم زتاعتاتون كم زلمدن زسرصنيو نلومي كبرانن تخطاتلتنا أبزز حلف زمن أورادما كم مززام كالاي وقع عالم ندحر ببزح نستراين نهاجر سالسي عالم نمربماس بسم رديئت لقاحن حاجزن نستعتاتوه ناي معرابوان طبب قداي زخونتن كساب حجي نلعلي 7-8 عمتات والفناي رديئت حاجزن لقاحن زلوا قربيتنا إثيوبيا معرخن دي اتبسم رديئت يغون لقاح بملكع جنزبن عينتاو دقفن كاب هاجرات معرابن كالووتن زلق سلا قنعو ناب كما يزبالي عزقتي كمز الشمما زرئي أما صنعتها وجبطتات تمركسو كاب زغربت صحف بموكاس كنقرب لكم هنا نزي تحستونازي شيرن لايكن سابسكرايبن كتقبروا دبما نلابوكم افرم قدي سناي مكتتال هاجر إثيوبيا أبز حلفة بسم إثيوبيا كم هاجر اتفلتلو لعلي حدا زمن كلتا عبيتي اتفلتل النجرات اللواء إثيوبيا بسم إثيوبيا كتصوع جمرت دحري نقص هايل سلاسي ناي هاتسينت كبري مثل بسيوم كرمي أزنبرن نقل خفالنا إثيوبيا ناب حدا بممصا كم هاجر أبيسينيا أفليت واز بحال نقص منيليك نا أبيسينيايو تنكلت عبيت نجرات إثيوبيا اتفلت اللنكا كاب تقوان تجميرو رديئتن لقاحنين كاب نقص هايل سلاسي نا إثيوبيا كسابنا حجي مراحي من قست بلتسقنا حموش تسرعاتات أبي إثيوبيا ترأيم اللهم سرعات نقص هايل سلاسين نهايل سلاسي عليون تكيون سلطان زي جبت بكولونيل من قست هايل مريم زبن راح محبرنا تاوي زبل زنبرا سرعات درقدما اتم قداموت كلت سرعاتات نا إثيوبيا سرعات درق نعسر شوعات عامتات ملو ني إثيوبيا نابكينات زرقدقا كخونن كله زبز حصوارن سراويتن ناي سرعات دما نقدل حزب إرترا محمشاش زكايدو أزي بزحن متأنا صفحتي وراراتن يوم بز دمايو سرعات درق زفلت تاريخ إرترا كابونا بقون قدل حزب إرترا بزح زي تصحفولن زي تزنتولن أورادما بناي وزا قانقا ببزحي نس تاريخنا زوغل لحمة صحفتي زي تحات مولون كوين نمبر أمريت إرترا نسالس عمتات تن عسرا دحروت عمتات كابزياتن دما معالتاوي وق أمدر إرترا زكايد اللنز نبرن إرتراوي مانترستو كياتات الناسرحة زسوو ألنن نسالاتو دخوعقوع زبللنن زنبرة عمتات النيران سرعاتات إثيوبيا أبلع الهزبي إرترا ناي ورار زي عرف وق كقبرن كلو نما كاد نايت وق كاب هاجرات معرابن مبراغن أورادما كاب أمريكا إنجليز جرمانن حبر السوفيتن إسرائيل نروي ليبيا دبوب يمن كيبا سمين كوريا فرنسان كالوتن زي تعدن وتهدراون قطباون حجز كرخبون كلو 10 بليون دولار زقمت لقحدما كابزن هاجرات انتلاي كاب بنك عالمن أهجراوي مع كان جنزب IMFن يقبلوا نيروم يوم إذا قلوا ناي 10 بليون دولار حاجزن لقاحن نسرعتات هايل سلاسين درجن ستوها بدما نصورة إرترا نمدم ساسنيرون هزبي إرتراغن اتحانتي تقنيتوا بصنعات زمكتلان زوار قلان زنبرت حدنة هزبي إرترا كابزخوان اوان نلعلي بمترار أبرئ مركوسا بمأمان نسألائي ببراتو بتأيتو أبزبل متكول بمصنع نتي ببليونات دولار تعدي جزء متص نبره عتقي وراري سرعات إثيوبيا بممراخ
ኣብ ረብሑ ብምውዓል ነትበብ እዋኑ ክሳብ 1 ሚልዮን ዝበጽሕ ሰራዊት ሃይለ ስላሴን ደርግን ካብ ገጽ ምድሪ ከም ዝድምሰሱ እዩ ገይርዎም ካብ 1998 ክሳብ 2000 ዓመተ ምህረት ብኣይዞነት ናይ ኣሜሪካን ገለ ሃገራት ኣውሮፓን ኣብ ልዕሊ መሬትን ህዝብን ኤርትራ ኣዝዩ መጠነ ሰፋሕቲ ወራራት ኣካይድዮም ነዚ መጠነ ሰፋሕቲ ወራራት ንምክያድ እውን ካብ ኣሜሪካ ቻይና ሃገራት ኣውሮፓን ሩስያን ካልኦትን እዚ ዘይበሃል ወተሃደራውን ቁጠባውን ሓገዝ ኣውራ ድማ ናይ ቢልዮናት ዶላር ልቓሕ ብመገዲ IMFን ባንኪ ዓለምን ከይተረፈ ተመጢውሉ እዩ እዚ እውን ኣብ ትሕቲ ሓይሊ እግዚኣብሔር ብመኸተ ህዝቢ ኤርትራን ሓይልታት ምክልኻሉን መሪሕነቱን ሙሉእ ብምሉእ ፈሽሉ እዮም ብድሕሪ እዚ ተራእየ ብሃይለማርያም ደሳለኝን ኣብይ ኣሕመድን ዝተመርሐ ስልጣን ናይ ኢትዮጵያ እውን እታ ሃገር ካብ ሕድሕድ ውግእ ይኹን ምስ ጎረባብታ ካብ ምትፍናን ናብ ግጭት ዘምርሕ ውግኣት ካብ ምክያድን ፍጹም ኣዕረፈትን ምስ ሱዳን ኤርትራ ሶማልያ ግብፂ እንተላይ ኬንያ ተፈሓፊሓ ኣላ ነዚ መካየዲ ዝኸውን ኣጽዋርን ገንዘብን ከዓ ካብ ኣሜሪካ ሕቡራት ኢማራት ዓረብ ሃገራት ኣውሮፓ ቻይናን ካልኦትን ብመልክዕ ሓገዝን ልቓሕን ክትረኽቦ ጸኒሓ ብጠቕላላ ካብዘን ሃገራት ክትረኽቦ ዝጸንሐት ሓገዝን ልቓሕን ንያማኢት ቢልዮናት ዶላር እዩ ካብ 1971 ክሳብ 2022 ኣብ ዘሎ ናይ ፍርቂ ዘመን ዕድመ ጥራሕ ምስ ንሪኦ እቲ በብእዋኑ ክፋል ናይ ልቓሕ ክስረ ዘላን ገለ ውሕድ ድማ ክትከፍሎ ዝጸንሐትን ኣውፂና ወይ ኣጉዲልና ምስ ንሪኦ ኢትዮጵያ ኣብ ናይ 51 ዝሓለፈ ዓመታት ታሪኻ ልዕሊ 63 ቢልዮን ዶላር ዕዳ ኣለዋ እዚ ድማ ካብ 39 ሃገራትን 17 ትካላት ፋይናንስን ዝተለቀሓቶ እዩ ብምሃብ ልቓሕ ንኢትዮጵያ ኣብ ቅድሚት እትስራዕ ሃገረ ቻይና እያ ህዝባዊት ሪፐብሊክ ቻይና ንኢትዮጵያ ኣስታት 7 ቢልዮን ዶላር ትእውዳ ባንኪ ዓለም ድማ 11.2 ቢልዮን ዶላር ንኢትዮጵያ ይእውዳ ኣፍሪቃዊ ባንኪ ልምዓት 2.2 ቢልዮን ዶላር ኣህጉራዊ ማዕከን ገንዘብ 1.2 ቢልዮን ዶላር ኣሜሪካ 1.1 ቢልዮን ዶላር ፈረንሳ ኣስታት ፍርቂ ቢልዮን ዶላር ስዊዘርላንድ ኣስታት ፍርቂ ቢልዮን ዶላር ኢጣልያ ኣስታት ፍርቂ ቢልዮን ዶላር ጃፓን 360 ሚልዮን ዶላር ደቡብ ኮርያ 228 ሚልዮን ዶላር ሩስያ 162 ሚልዮን ዶላር ህንዲ 340 ሚልዮን ዶላር ሊብያ 240 ሚልዮን ዶላር ቱርኪ 150 ሚልዮን ዶላር ሰርቢያ 128 ሚልዮን ዶላር ካልኦት ብዙሓት ዘይተጠቕሳ ሃገራት ድማ ብድምር ኣስታት 250 ሚልዮን ዶላር ንኢትዮጵያ ይእውድኣ ዝተፈላለያ ልቕሕን ዘይረኸባን ብኢትዮጵያ ዘይተመልሰለንን ዘሎ ትካላት ፋይናንስ ባንክታትን መሻርክቲ ቦንድታትን ካልኦትን ድማ ብድምር ልዕሊ 2 ቢልዮን ዶላር ንኢትዮጵያ ገንዘብ ከም ዝእውድኣዩ ሰነዳት ዘነጽር ዘሎ እዚ ክሳብ ቅድሚ 2 ዓመታት ዝነበረ ዕዳ ናይ ወጻኢ ናይ ኢትዮጵያ ኣስታት 28 ቢልዮን ዶላር ክበጽሕ እንከሎ ናይ ዝተፈላለያ ካብ ናይ ውሽጢ ሃገር ናይ ውልቅን ካልኦት ትካላት ፋይናንስን ባንክን ዝተለቀሓቶ ድማ ከባቢ 35 ቢልዮን ዶላር እዮም እዛ ሃገር እዚኣ ገለ ካብ ዝልቓሕ ናይዘን ሃገራትን ትካላትን ንምውሳድ እተቕርቦን ኣብ መዓልኡ ኣውዒልዮ ብምባል እትጠቕሶን ምኽንያት ንሕርሻ ኣስታት 11 ሚእታዊት ንትራንስፖርትን መራኸቢታትን ልዕሊ 10 ሚእታዊት ንኢንዱስትሪን ቱሪዝምን ልዕሊ 8 ሚእታዊት ንመሰረታዊ ክንክን ኣስታት 8 ሚእታዊት ንህዝባውን ማሕበራውን ምሕደራ ኣስታት 8 ሚእታዊት ንቐረብ ማይን ፈሳስን ልዕሊ 4 ሚእታዊት ንፋይናንሳዊ ትካላት ኣስታት 5 ሚእታዊት ንትምህርቲ ኣስታት 3 ሚእታዊት ከምኡውን ንኻልእ ተወሳኺ ንጥፈታት ልዕሊ 4 ሚእታዊት ኣብ ከምኡ ከም ዘውዓሎተያ ኢትዮጵያ እትሕብር እቲ ዝገርም ግን ዝበዝሕ ካብዚ ናብ ወተሃደራዊ መዓላ ጎኒ ጎኒ ድማ ብስም ኣበልን ካልእን
ኣብ ምጥፋን ብልሽውናን ዝውዕል ናይ ቢልዮናት ዶላር ገንዘብ ከም ዘሎዩ ብጭብጢ ዝንገረሎም ኣብ ኣሜሪካ ከተማታት ዴንቨርን ካልእ ከተማታት ኣሜሪካን ብመልክዕ ጥረ ገንዘብ ይኹን ዓበይቲ ኣባይትን ቪላታትን ትካላትን ብስሞምን ብስም ናይ ቀረባ ቤተሰቦምን ኣጥርዮሞ ዘለዉ ሃብትን መጋየፂ ንብረትን ድማ ብስም ህዝቢ ኢትዮጵያ ዝተገብረ ልቃሕን ሓገዝን ምዃኑ ዝንገረሎም ንኣብነት ቅድሚ ገለ ዓመታት ሓደ ኣብ ኣሜሪካ ዝነበረ ኤርትራዊ ኣብ ናይ ኣባይትን ህንፃን ናይ ስራሕ ምርኻብ ምድላልን መሸጣን ዝተዋፈረ ሰብ ጽቡቕ ገዛ ክዕድገሉን ከሳልጠሉን ምስ ተወከሶ ሓንቲ ዓባይ ኣፓርትማ የምጽኣሉ እሞ ክልተን ዝዓብየን ግበራ ይብሎም እቲ ኤርትራዊ ንዓታተን እውን ደልዩ ይቕርበሎም እተን ገዛውቲ ኣስታት 2 ሚልዮን ብዋጋ ይግመታ ነቲ ኤርትራዊ ብዘይካቲ ብውዕሎም መሰረት ዝሃቡ ክፍሊት ንትምክሕቲ ክብል $100,000 መቕሺሽ ይህቦም ብዙሕ ኣብ ንግድ ይኹን ካልእ ምንጭ ቁጠባ ዘይተዋፈረን ክነሱ ናይ ቀረባ ቤተሰብ ናይ መራሕቲ ብምዃኑ ጥራሕ ወናኒ ሚልዮናት ዶላር ብምዃን ንገለ ካብኡ እውን ብመቕሺሽ ክዕድል ተራእዩ ኣብ ሓደ ባር ወይ መሳዕስዒ ናይ ትልሂት ዝንስንሶ ዝነበረ ናይ ዶላር ገንዘብ ክንሪኦ ከለና ብስም ህዝቢ ኢትዮጵያን ዝመፀ ገንዘብ ኣበይ ከም ዝውዕል ዘነፅረልካ እዩ ብጥቕልሉ ክርአ እንከሎ እዚ ገንዘብ እዚ ብስም ልቃሕን ሓገዝን ብምስኪን ህዝቢ ኢትዮጵያን ዝተረኽበ ምዃኑ ክሰምዕን ከለኻ ብጥሜትን ሓለንጊ ድኽነትን እናተገርፈ ብስሙ ዝተረኽበ ገንዘብ ግን ኣብ ከተማታት ዴንቨርን ካልኦት ፍሉጣት ከተማታት ኣሜሪካ ኣውሮጳን ዱባይን ገዛውትን ካልእ ትካላትን ክዕደጎ ይውዕል ኣሎ ኣብዚ እዋን እዚ እውን ኣብ ዱባይ ብዙሓት ኦሮሞቶት ንሳቶም እውን ብግዲኦም ኣብ ዱባይን ካልኦት ከተማታት ሕቡራት ኢማራት ዓረብን ዓበይቲ ትካላትን ዘመናዊ ኣባይትን ይዕድጉ ከም ዘለው ይንገር ኣሎ እቲ ብስም ህዝቢ ኢትዮጵያ ብሓፈሻ ዝልመንን ዝልቃሕን ገንዘብ ገለ ክፋሉ ናብ ውግእ ገለ ክፋሉ ናብ ብልሽውና ገለ ክፋሉ ናብ ኣበል ውሑድ ክፋሉ ድማ ናብ ኣገልግሎት ክውዕል እንከሎ ኢትዮጵያ ገንዘብሲ ብቢልዮናት ዶላር ትረኽብ ነርኪ እንታይ እሞ ዝበዝሕ ክፋሉ ናብ ስርቅን ምጥፋን ዝውዕል እንደሞ ኮይኑ ዘየብል ኣይኮነን ኢትዮጵያውያን መራሕቲ ካብ ቅድም ክሳብ ሕጂ ምልቃሕን ምልማንን ሞያ እምበር ነውሪ ኣይኮነን ዝብል ርድኢት ኣለዎም ወይ ኣለቃሓይ ወይ ከዓ ተለቃሓይ ይመውት ዝብል ምስላ ድማ ብግብሪ ክሰርሑላ ኢኻ እትሪኦም ንልመና ወይ ሓገዝ ከም ግቡእ ወሲዶም ኣብ ዓለማዊ መድረኽ መራሕቶም ተጠሊዖም ክልሙን እዮም ዝረኣዩ ኣብ ክንዲ ሽርክነትን ርእሰ ምርኮሳን ዘቐድሙ ከምቲ ቀደም ዝብልዎ ዝነበሩ ኣብ ክንዲ ሃገርና ኣብ ካናዳ ዝናብ እንተዘነበ ይሓይሽ ስርናይ ካናዳ እኳ ንረክብ ዝብልዎ እዩ ኩሉ ነገራቶም ካብ ሃይለ ስላሴ ክሳብ ሕጂ ዘለዉ መራሕቲ ኢትዮጵያ ብዘይ ጠስሞም ፀረር ብዘይ ሽፈኖም ከዓ ሸነን ክብሉ እዮም ዝረኣዩ ለሚኖምን ተለቂሖምን እውን ትሕትና ኣይንታዮም እዩ ብልመናን ልቃሕን ንዝረኸቦ ፅዋር ይኹን ቁጠባዊ ትካላት ክጀሃሩሉን ክፍክሩሉን ክትርእን ከለኻ ኣዝዩ ዘሕርቕ እዩ ዘይሕርቕ እውን ኣይኮነን ርእሰ ምርኮሳ ዝኣምን መራሒ ክሳብ ሕጂ ኢትዮጵያ ኣይተዓደለትን ርእሰ ምርኮሳ ዘይተኣምን ሃገር ድማ ግዜን ዋሕይ ሕፀር ብብልሽውና ካብ ምቁምጣዕ ስለ ዘይትድሕን ጥዕያ ኣይትጥዒ ሰልጢናውን ኣይትስልጥንን ማዕቢላውን ኣይትምዕብልን ፍጹም ዝሕሰብ ኣይኮነን እኳ ደኣ ባህልን ሰናይ ልምድን ናይቲ ሃገር ለኪሚ ዝኸይድ ንሓደ ብጽፈት ዝተለቃሕካዮን ዝተሓገዝካዮን ኣማዓሉ ብጽፈት እውን ከተውዕሎን ከለኻ ሰናይን ቅዱስን ነገር እዩ ዝተለቃሕካዮን ብስም ህዝብኻ ዝተሓገዝካዮን ንዓሰርተታት ቢልዮናት ዶላር መጻወትን መህጠርን ሰበስልጣንን ኣዝማዶምን ዓሌቶምን እንተኾይኑ ግን
ቁራስን ጌራ በሊዕኻ ነታ ሃገር ብቕንዕና መምሕዳርዶ ኣይምበለጸን ኣብ ርእሰ ምርኮሳ ኣሚኖም ዘላቶም ዘፍረይዋ ቁራስ እናበልዑን ንህዝቦም ብጥሜት ከይግረፉ ብዓቕሞም ንህዝቦም ነታ ቁራስ እናካፈሉ ብዝምርሑ መራሕቲ ዝመርሓ ሃገራት ክንደይ ኮን ተዓዲለን ካብ ሰሪቖም መጅሪጦም ንዓኣቶምን ንቤተሰቦምን ዓሌቶምን ዝህብቱምን መራሕቲ ካብ ምስ ሰረቕቲ ቁራስ በሊዖም ተመስገን ዝብሉን ብጽፈት ንሃገሮም ዝመርሑን መራሕቲ 100% ይበልጹ ናይ ኢትዮጵያ ጉዳይ ልቓሕን ሓገዝን ኣዝዩ ዝሕዝን እዩ ክቡራትን ክቡራንን ተኸታተልትና ልቓሕን ረድኤትን ኣብ እዋኑ ረኺበን ግን ከዓ ብጥበብን ብውሕልነትን ብቁፅፅርን ከይተገራሃን ብልሽውና ከየተኣታተዋን ዝተጠቕማሉ ከም ደቡብ ኮርያ ጃፓን ጀርመን ዝኣመሰላ ሃገራት ኣብ ረብሕአን ኣውዒሎን እየን ድሕሪ ምዝዛም ካልኣይ ውግእ ዓለም እቲ እዋነት እውን ብርግጽ እቶም ደገፍትን ኣለቃዕትን ክሕግዝዎን ይደልዩ ስለ ዝነበሩ ዝኾነ ንምዕባልአን ዘዕንቅፍ ቅድመ ኩነት የቕርቡለን ኣይነበሩን እንተ ብዝሓለፈ 60 ዓመታት ግን ካብኡ ናብኡ እውን ናብ ሳልሳይ ዓለም ብኣውርኡ ድማ ናብ ኣፍሪቃ በዞም ኣለቃሕትን ሓገዝትን ዝበሃሉ ከም ኣህጉራዊ ማዕከን ገንዘብ IMFን ባንኪ ዓለምን ሃገራት ኣውሮጳን ኣሜሪካን ዝኣመሰሉ ቅድመ ኩነት ብምድርዳርዮም ነቲ ልቓሕ ይኹን ሓገዝ ዝብልዎ ዝህቡኻ እቲ ዘቕርቦ ቅድመ ኩነት ድማ ምስ ባህልኻ ኣሰራርሓኻን ልምድኻን ስነ ሓሳብካን ዘይከይድ ክኸውን ስለ ዝኽእል ንሰፊሕ ብልሽውናን ዕንወትን ናይታ ተለቃሒት ሃገር ብምዕዳም ነታ ተለቃሒት ሃገር ዕዳኣ ክትከፍል ኣብ ዘይትኽእለሉ ደረጃ ብምብጻሕ ብዝበልዋ ከም እትኸይድ ዝገብር ሜላን እዮም ዝኽተሉ ከምኡ ስለ ዝኾኑ ድማ ኣብ ዝተፈላለየ እዋናት እከሊት ዝተባህለት ሃገር ብስም ሰብኣዊ መሰል ወዲ ንወዲ ክምርዖ ጓል ንጓል ክትምርዖ መሰሎም ስለ ዝነፈኪ ኣብ ልምዓታዊ ንጥፈታትኪ ንገብረልኪ ዝነበርና ደገፍ ኣቋሪፅና ኣለና ወይ ድማ ኣፍቅዲ ብምባል ከፈራርሕወን ንርኢና ሓንቲ ኣብነት ናይ ዝቐረባ ግዜ ድማ ኡጋንዳ እያ ተመሳሳሊ ጾታ ክምርዓው ኣፍቅዲ እንተ ዘይኮነ ሓገዝ የለን ኢሎማ ዝሸምገለ መራሓይኣ ሙሰቪኒ ግን ነዚ ቅጭ ዘምፅን ዘይስነ ምግበራዊ ትእዛዝ ናይ ኣሜሪካ ነፂግዎ ጥራሕ ዘይኮነስ ደጊም ይትረፈና ለካ ሓገዝኩም ባህልናን ልምድናን እምነትናን ንምብራዚ ብምባል ዋላ እውን ድሕሪ ማይ ኣባዓቲ ይኹን ምንጻጉ ንብዙሓት ኣፍሪቃውያን ኣኹሪዑ እዮም ባዕልኻ ጫኺርካ ሓሪስካን ሓኾት እናበልካን ንዘላትካ ገጽካ ዓቲብካ ምጥቃም ዝመስልዎ ነገር የለን በቲ የኹርዓካ በቲ ድማ ካብ ጸቕጢ ሃገራት ምዕራብን ተንኰላቶምን ፍጹም ትድሕን ኤርትራ ሃገርና ድማ እታ እንኮ ረድኤት ይኹን ልቓሕ ብቅድመ ኩነት ዘይትቕበል ሃገር ኣብ ኣፍሪቃ ብምዃና ሎሚ ውሳኔን መርገጽን ናይ ኤርትራ ኣብ ጉዳይ ልቓሕን ረድኤትን ቁኑዕ ምንባሩን ምዃኑን ብዙሓት ሃገራት ኣፍሪቃ ይኹና ካልኦት ሃገራት ሳልሳይ ዓለም ከድንቕኦ ጀሚረን ኣለዋ ዝተፈላለየ ኣብ ልዕሊ ኤርትራ ተነቢሩ ዘሎ መሓለኻታት ሃገራት ምዕራብ በብእዋኑ ይቕረስ ስለ ዘሎን ብዓንደ ርእሱ እውን ኣተሓሳስባን ደረኺትን እንኮ ቕፅራዊ ሓይሊ ይዳኸም ብምህላው ካብ ሕጂ እንዳሓር ኤርትራ ብሩህ ምዃኑ መጻኢኣ ተጋሂዱ እዩ ዘሎ ካብ ናይ 10ታት ቢልዮናት ዶላር ዕዳ ናይ ኢትዮጵያን ግዕዘይ ምሕደረኦምን እንቋዓድ ሓነና ሳላ ብሱልን ንነዊሕ ዝጠመተን መሪሕነትን ኣብ እንብለሉ ደረጃ ኸ ንርከብ ጎረቤትካ ክላፀ ጭሕመኻ ማይልኸ ዝበሃል ምስላ ግን ኣብዚኣ ፍጹም ኣይተድልየናን እያ ንጎረቤትና ካብ ፀጉሪ ርእሱ ክሳብ ጽፍሪ እግሩ በልቓሕን ረድኤትን ግዕዘይ ምሕደራን እንተላፀይዎ ጽላለቱ ከይዓልበና ጥራሕ ከም ቀደምና ስንና ነኺስና ክንቃለስን ክንጥንቀቒ ዘለና እምበር ዝገበሩ ይግበርዎም ብድሌቶም ዝኣተውዎ ክሳብ ዝኾነ እንሆ ድማ ንባህሊ ልምድን ንነዊሕ ስረተ ኣካይዶኦምን ዝብሕጉግን ነቲ ሃገር ንህላውያ ዝፈታተን ቅትለት ስርቂ ዝምታ ክሳብ ንሰይጣን ምእማን ዝኸይድ ከም ቃንጥሻ እናበቆለ ዝሓድር እምነታት ብዓብዩ ድማ ሰብ ብሰብ ክጭወን ክሽየጥን
መዳርግቲ ዘይብሉ ብልሽውናን ኣብ መዓልታዊ ዜናታቶም ንከታተሎን ንሪኦን ኣለና ምሕረት የውርደሎም እንተናትና ግን ቁራስናን ሰላምናን ቅሳነትናን ይመልኣልና ፈጣሪ ወድሓንኩም كبراتن كبرانن تخاتلتنا نلومي أداليني أزنبرنا أبغزيف لقاحنا إثيوبيا زتكورة تحستونا أبزي زازيمني لنا سلام كتتالكم أزينا نمسكنوكم نزتو حستونا زي كأدميناز فيديو مززامكم شيرن لايكن كتقبرو نزا چانلنا كساب حجي سابسكرايب زي قبركم ما زلخم كا سابسكرايب كتقبروا نلابوكم سسنايو نخلاتنا إرتروين يخون عود نحفاش سلام نافقية كم ما يتطمعني كم انجرا تتأميني نزبنات أقوي الله أما عدي خامت أماتا حالفة جن أيج أبت كوان عدا رحقني زمتي تتبارار يوم أدارا شي بس بيزمو سبي تخالابيتو نبرتي تباسا بيسو أبكن رقصانة حاقوسن هوكتن قوهن وريسو مني برخبتي سئنتي بلبا ميدون قرو مسيري عينهم دا أدم يملأ أيو منبر دحرخن دا يسقايس إنه جنك أينا برهوا كبتتينا بتسفى حزنينا بدستا زلوت كساد زحل فاللي مرهوا وليدي تمسقن ندفرتيك أكرسي متقبع الناس تاني نخينات بخينات مكيتو سلام كحق فني زدت عدك حيات علنا